ገያሺ ልቢ፣ ተኸታታሊት ልብወለድ ዛንታ፣ ደራሲ ቢንያም ፍስሃጽዮን፣ ተራኺ ተስፊት ገብረሚካኤል። መበል 42 ክፋል። ካርመል ምስ ጥርጠራታታ ካሳ ገዲፋ ብድድ በለት። ሎይስ ኣገዲዳታ እምበር ስራሕ ገዲፋ ክትወጽእ ድላይ ኣይነበራን። ይቕሬታ ግበረለይ፣ ስራሕ ገዲፈ ሻሂ ክሰቲ ኣይክእልን እየ። ፍቓደኛ እንተኾንካ ኣብ መኪና ኮፍ ኢልና ከነዕልል ንኽእል ኢና። ኣብ ደገ ምስ ወጸት ሻሂ ከም ዘይትሰቲ ሓበረታ። ሎይስ ካብ ምስምማዕ ወጻኢ ካልእ ምርጫ ኣይነበራን። ናብታ ካርመል እትውንና መኪና ድማ ተመራሪሐን ኣተዋ። ኣይትፈልጥንን ኢኺ፣ ኣነ ግና እፈልጠኪ እየ። ብምባል ሎይስ ዘረባ ፈለመት። ኣበይ ኢኺ እትፈልጥኒ? ዝተገረመት ካርመል ካብ ጥርጣረ ከይወጸት ሓተተት። ሎይስ ከይመለሰት ግዜ ወሰደት። ማለተይ ፈጺመ ርእየኪ ስለ ዘይፈልጥ እየ ሓቲተኪ። ኣይትሓዝለይ ከምኡ ምባለይ። ጸገም የብሉን። ጽን ኢልኪ እንተሰሚዕክኒ ኣበይ ከም ዝፈልጠኪ ክሕብረኪ እየ። ክትህወኽ ከም ዘይብላን ህድእ ክትብልን ሓበረታ። መጀመርያ ስምኪ ብሓቂ ህያብ ድዩ? ስለምንታይ ሓቲትክኒ? ካርመል ነገራት ይግለጹላ ብምንባሮም ክትግራህ ከም ዘይብላ ፈለጠት። ማለት ብዙሓት ሰባት ህያብ ከም ዘይኮነ ስምኪ ከዕልሉ ሰሚዐ ኣለኹ። በዓል መን እዮም ንሳቶም? ሕቶ ኣብ ልዕሊ ሕቶ ሰዓበት። ሎይስ ናይ ካርመል ኩነታት ምስቲ ዝተጸበየቶ ስለ ዘይተሰማምዐ ኣብ ምድንጋር ኣተወት። እንታይ እሞ የገድሱ ንሳቶም? እቲ ዘገድስ ስምኪ ህያብ ድዩ ኣይኮነን ጥራይ ይመስለኒ። የገድስ እምበር። ሕጂ ኸኣ ሕሉፍ ሓሊፍዎም ዝፈትዎ ስመይ ከጥፍኡ ዝደልዩ ሰባት ተረኺቦም። ነደረት። ክትዋሳእ ነይርዋ። መን ኢኺ እሞ ኢልክኒ ነይርኪ ስምኪ? ስማ ስለ ዝረስዓቶ ሓተተት። ኣነ ሎይስ እበሃል። ሰሚዕኪ ሎይስ? ኣነ ህያብ እዩ ስመይ። ሰባት ባዕላቶም ክቕይሩለይ እንተደልዮም ግና ይኽእሉ እዮም። ስም ቀይሮምልካ ኣይቀይሮምልካ ግና ትርጉም ስለ ዘይብሉ፣ ተወሳኺ ዕላል እንተዘይብልኪ ክንውድእ። በለት፣ ካብቲ ዘይደለየቶ ርእሲ ክትሃድም ስለ ዝደለየት። መምጽእየይ ካልእ እዩ። ስምኪ ዝሓተትኩሉ ምኽንያት ድማ ከይጋገ ስለ ዝተሰከፍኩ እየ። ዝኾነ ኮይኑ ናብ ካልእ ክሰግር። ብምባል ኣዕሪፋ። እስራኤል ትፈልጥዮ ዶ? መን እስራኤል? እስራኤል ደራሲ። ሓበረታ። ካርመል ክትዝክር ዝን ኢላ ነዊሕ ኣብ ሓሳብ ድሕሪ ምእታው፣ እዛ ስም ኣበይ እየ ዝፈልጣ ጓለይ? ሎኤስ ተግባር ካርመል ኣዝዩ ኣሕረቓ። መንነታ ንምሕባእ ትገብሮ ዝነበረት ተዋስኦ ዘእምን ኮይኑ ስለ ዘይረኸበቶ ድማ ብኣስተሓቃር ተፈሸኸት። ክደግመልኪ፣ ደራሲ እዩ። ባዕሉ ዝደረሰን መጽሓፍቲ ኣለዎ ሓቀይ? ከም ዘይትፈልጥ ሓተተት። ሎኤስ ርእሳ ብምንቕናቕ ኣረጋገጸትላ። ቅጭ መጺእዋ እኳ እንተነበረ፣ ስምዒታ ሓቢኣ ክትዋሳእ ዝከኣላ ፈተነት። እወ፣ እፈልጦ እየ። ከመይ እዩ ሌላኹም? ዕምቆት ናይ ሌላኦም ክትፈልጥ ስለ ዝደለየት፣ ካብ ስክፍታ ከይረሓቐት ሓተተት። ማለተይ፣ ብዛዕባ እስራኤል ከዕልለኪ ስለ ዝደለኹ እየ ዝሓተኪ ዘለኹ። ገጽ ካርመል ክለዋወጥ ስለ ዝረኣየቶ፣ ከይሸፋፈነት ብግልጺ ክትዛረብ ደለየት። ብዛዕባ ሓደ ብጽሑፉ ዝፈልጦ ደራሲ ደኣ እንታይ ከተዕልልኒ? ገጽ ካርመል ናይ ምድንጋር ስምዒት ተነበቦ። ብኣካል ሌላ የብልኩምን? ቀው ኢላ ኣብ ገጻ ኣዒንታ ኣዕሊባ ሓተተታ። ዋእ! ትሕሱ ከም ዘላ ከይትፍለጥ ዝተሰከፈት ካርመል፣ ገጻ ካብ ኣዒንቲ ሎኢስ ኣህደመት። ብኣካል ሌላ የብልናን። ናይ ደሓን ዲኺ ግና? ሕቶታትኪ ፈጺሞም ባህ ኣይበሉንን። እንታይ ይመስለኪ ህያብ? እስራኤል ንዓይ ዓርከይ እዩ። ኣብዚ ሕጂ እዋን ድማ ናይ 3 ወርሒ ጥንሲ ኣለኒ። ገለ ሰባት ምስኡ ትረአ ኣላ ስለ ዝበሉኒ እየ ክረኽበኪ መሪጸ። እቶም ከምኡ ዝበሉኺ ሓሰውቲ እዮም። ካብ ስንባደ ከይተገላገለት መለሰት። ኣነ ዓርኪ ኣለኒ። ልክዕ እዩ ንእስራኤል ብጽሑፉ እፈትዎ እየ። እንተኾነ ክሳብ እዛ ሰዓት እዚኣ ብኣካል ስለ ዘይፈልጦ ከምዚ ይመስል ክብል ኣይክእልን እየ። እዚ ወደሓንኪ። ኪንኡ ክትቕጽል ኣይደለየትን። ሎኤስ ዝሓበረታ ሓበሬታ ንስምዒታ ርኹምሽዎ ነበረ። ንኣዋርሕ ብደብዳቤ ኣብ ሰንፈላል ዘእተዋ እስራኤል መደምደምትኡ እቲ ዝሰምዓቶ ምዃኑ ፍጹም ኣይተዋሕጠላን። ደሓን በሊ ተሓራቒ። ኣብ ስምዒት ምእታዋ ዘተሓሳስባ ሎኤስ ከተህድኣ ፈተነት። ሓሪቐ ኣይኮንኩን። ናይ ወረ ሰባት ምዃንና ግን ኣዝዩ እዩ ዘተሓሳስበኒ። በቲ ትኸይድ ወረ፣ በቲ እንተትመለስካ ወረ፣ በቃ እንሕዞን እንረምስሶን ወረ ኮይኑ ተሪፉ። ኣቦታትና ወረ ኣየቂሕን እዩ ከም ዝብሉ ዘይንዝክር። ወረ ሰሚዕኪ እኮ ኢኺ መጺእክኒ። ምርግጋጽ እሞ መዓስ ሕማቕ ኮይኑ? ሕማቕ ድዩ? ክትምልሰላ ተጸበየት። ንሱስ ኣይኮነን። ኢላ ስቕ በለት። ውሽጣ በቲ ዝሰምዓቶ ይህወጽ ብምንባሩ ተወሰኽቲ ቃላት ክትዛረብ ኣይከኣለትን። እሞ ወዲእና ዲና? እቲ ክትሓብኦ ዘይከኣለት ስምዒታ ከይክሽሓ ካብ ገጽ ሎኤስ ክትኽወል ደለየት። እወ፣ ወዲእና ኢና። ሎኢስ ማዕጾ ከፈተት። እንተተጋግየ ይቕሬታ ግበርለይ። ቻው። ማዕጾ ዓጽያ ንቕድሚኣ ሰጎመት። ካርመል ብመስኮት መኪናኣ ቀው ኢላ ተመልከተታ። እንታይ ዘምጽእ ነይርዋ ናባይ? ነቲ ዘየሙን ኣፍቃሪኣ ምውራድ ዝቐለለ እንከለዋ፣ ካብ ሓደ ናብ ካልእ ዝናጠር እንተኾይኑ፣ ናብ ዝበጽሐን ክትኸይድ ማለት ድዩ? ኣዋልድ ፈኺስና መስለኒ። ዓርከይ ግደፍለይ ኢልካ ዘረባ ኣሎ? እንቋዕ ግና ተግባራት እስራኤል ሓበረትኒ። ድሕሪ ሕጂ ገጹ ክርኢ እውን ኣይደልን እየ። ኣነ ሓንቲ ካብተን እናሓለፈ ዝማልአን ኣዋልድ ኣይኮንኩን። ሓቃ እንተ ዘይኮነትከ? ንሓሳባ ባዕላ ኣፍረሰቶ። ብቕንኢ ተደፋፊኣ ከምኡ ክትገብር ትኽእል እያ። ቅንኢ እንታይ ዘይገብር? ካርመል ምዃነይ ፈሊጣትኒ ኣላ። ብዙሕ ግዜ ድማ ምስ እስራኤል ኣይተረኣኹን። ናይ 3 ወርሒ ጥንሲኸ ዘለዋ ዶ ትመስል? ምንም ዝፍለጥ ምልክት የብላን። ዝኾነ ኮይኑ ከም ሓቂ ክወስዶ የብለይን። ካብ መኪና ወሪዳ ናብ ስርሓ ተሳለየት። ሎኢስ ካብ ከባቢ እቲ ካርመል ትሰርሓሉ ሱፐርማርኬት ምስ ረሓቐት ናብ ኣቢሜሌክ ደወለት። ደሓን ዲኻ ኣቢ? ብምባል ድማ ሰላምታ ኣቐዲማ ናብ ዝርዝር ሓበሬታ ኣተወት። ቅድሚ ገለ ደቓይቕ ምስ ካርመል ከም ዝጸናሕኩ ክሕብረካ እየ ዝድውል ዘለኹ። ብኣካል ረኺብክያ? ብስምዒት ታህዋኽ ሓተታ። ንምኽሩ ስለ ዘይተቐበለቶ ጽቡቕ ኣይተሰምዖን። ድላያ ክትገብር ከም ዘለዋ ግና ኣይዘንግዐን። ከምኡ ስለ ዝኾነ ብትዕግስቲ ክሰምዓ ተገደደ። እወ። ድሕሪ ምባል ዝተዘራረብኦን ዝተባሃህልኦን ብዝርዝር ኣዕለለቶ። ስለ ዘይትሰምዒ ኢኺ እምበር ኢለኪ እየ። ጽቡቕ ድማ ገበረትኪ። እንታይ ደኣ ክትብለኪ ትጽበዪ ነይርኪ? ርክብ ከም ዘለዋ ክትሕብረኪ? ብልሳና እንተዘይኣመነት ስምዒታ ኣረጋጊጽለይ እዩ። እቲ ዝደልዮ መልእኽቲ ኣመሓላሊፈዮ ስለ ዝኾንኩ ድማ ሸቶይ ሃሪመ እየ። ተስፋ እገብር ድሕሪ እዚ ሓበሬታ ገጹ ኣይትርእን ትኸውን። ምትስፋው ጽቡቕ ነገር እዩ። ተግባር ግና ተተስፎ ኣይትተስፎ ብዘየገድስ ብናቱ መንገዲ እዩ ዝጓዓዝ። ዝኾነ ኮይኑ እስራኤል እንተፈሊጡ ርክብኩም ንሓዋሩ ክብተኽ ምዃኑ ፍለጢ። ኣቐዲሙ እንድዩ ተበቲኹ እንታ ኣቢ። ኣነ ግና ጽዕር እየ ዘለኹ። እንታይ እሞ ፍረ ዘይብሉ እንድዩ ኮይኑ። ድሕሪ ሕጂ ድማ ንበዓል ካርመል እናተላለየ እንታይ ኢሉ ንዓና ክጥምት? ኣነስ ከም ስርሑ ዘብቅዐ መጽዓኛ ዋንኡ ቁሊሕ ዘይብሎ እንድየ ተሓሲበ። ኣንቲ እንታይ ኢኺ ከምኡ ጌርኪ ተስፋ ትቖርጺ? ኣምላኽሲ ነዞም ተስፋ ትቖርጹ ስለምንታይ እዩ ፈጢሩኩም? ንሰይጣን ከሐጉስ ኢሉ ኸውን። ጽቡቕ መልሲ እዩ። ጽብቕቲ እንከለኽስ ምኒን ትብሊ? ሓቂ እዩ፣ ምኒን ኣይኮነን። ስርሑ ዘብቅዐ መጽዓኛ ቁሊሕ ዝብሎ ርኢኻ ትፈልጥ ዲኻ? እንታይ ኮይነ ኢለ እየ ኣዒንተይ ናብ መጽዓኛ ዝሰደድኩ? ብዙሓት ከምዚ ኸማኺ ካብ መጽዓኛ ዘይሕሹ ዶ ኣብ ቅድመይ የለውን? ትጸርፈኒ ኣለኻ። ከምኡ ኣመል ኣለካ ድዩ? ዝኾነ ኮይኑ ከም መሓዛይ መጠን ክሕብረካ ስለ ዘለኒ እየ ዝነግረካ ዘለኹ። ንሱ ጽቡቕ ጌርኪ። ንራኸብ ኢለኪ ድማ ጠፊእኪ። ዝተጠልመት ጓል ዓለማ ገዝኣ ጥራይ እዩ ኣቢ። ከተማ ኣይወጻእኩን ቀንየ። እዚ ርጉም ዓርክኻ ሞራለይ እንድዩ ሰይርዎ። ኣንቲ እንታይ ኢኺ ንስኺ? ዘረባኣ ቅጭ ኣምጽኣሉ። ኩሉ ፍቕሪ ኣብ ቁም ነገር ክበጽሕ ርኢኺ ትፈልጢ ዲኺ? እቲ ዝፈሪ እቲ ሓቀኛ ፍቕሪ ጥራይ እዩ። ንዕኡ ኢና ድማ ክንኣምን ዘለና። እሞ ናተይን ናይ እስራኤልን ሓቀኛ ኣይነበረን ማለትካ ድዩ? ሓቀኛ ፍቕሪ ከመይ ጌርካ ድዩ ዝፍለጥ? ኣነ ሓቀኛ ኮይኑ ይስምዓኒ ነይሩ። መርዓ ጥራይ ዝተረፎ ፍቕሪ እንድዩ ነይሩ እንታ ኣቢ። ከመይ ጌርካ ሓቀኛ ኣይነበረን ትብሎ? እንታይ ኮይኑ ደኣ እሞ ኣብዚ ዘለዎ ደረጃ ወዲቑ? ጎጆ ክፈሊ ዘይከኣለ ፍቕሪ ደኣ እንታይ ኢና ክንብሎ ጓለይ? እዚ ገዲፍና ብዛዕባ ካርመል እስከ ኣዕልልኒ። ኣርእስቲ ቀየረ። ከመይ ረኺብክያ? ኣይትጸብቕ እምበር ሞናሊዛ ብኣካላ። እታ ሊዮናርዶ ዳቪንቺ ዝሰኣላ ዋላስ ናይ ኤርትራ ሞናሊዛ? ተላገጸ። የብላን በጃኻ። ኣዕሚቓ ኣስተንፈሰት። ንሱ እዩ ድማ ዝያዳ ስግኣት ዝፈጥር። እስራኤል እንተኾነ ብጽብቕቲ ናብ ሲኦል ከይተረፈ እዩ ዝጸድፍ። ስለዚ ዳግማይ ክርከብ ኣይክእልን እዩ ማለት እዩ። ኣነ ይትረፍ ንስኻ እውን ኣይትረኽቦን ኢኻ። እዚኣ ሕማቕ። ከምኡ ምዃኑ ትፈልጢ እንተኾንኪ ግና ስለምንታይ ኣቐዲምኪ ክትውስኒ ዘይከኣልኪ? ናይ ኩሉ ክኸውን ዝመረጸ ሰብ ናይ በይንኻ ክትገብሮ ትኽእል ዲኻ? ሕጂ እውን ኣምላኽ ክትገላገሊ ስለ ዝደለየኪ እዩ እዚ ጉዳይ መጺኡ። ስለዚ ንፈጣሪኺ ከተመስግኒ እምበር ከተማርሪ የብልክን። እስራኤል ኣብ ጽሑፋቱ ሓንቲ ዝፈትወሉ ኣበሃህላ ኣላቶ። ከተጽንዖ ንዘይትኽእል ነገር ክትሕዞ ኣይትድከም ትብል እያ። ንስኺ ድማ ከምኡ ግበሪ ኖ። ተስፋ እባ ኣይተቑርጸኒ ኣቢ። ንዓመታት ሒዘዮ እንድየ። ኣንቲ እንታይ ኢኺ ግልብጥ ግልብጥ ትብሊ? ክትፈልጢ ኣይሓዝክዮን። ተግባሩ ትፈልጢ ብዘይምንባርኪ ልክዕ'ዩ ሰላምኪ ተዘርገን። ካብኡ ተረፈ ንእስራኤል ሒዝክዮ ትፈልጢ ኣይኮንክን። ኣብ ዘይንጭብጦም ድማ ተስፋ ምቑራጽ ካብ ሕማምካ ምፍዋስ ስለ ዝኾነ ኣይትጽልእዮ። ሓቀይ እንድየ። እንድዒ ወደይ፣ ዝብሎ እኳ ጠፊእኒ። ናብ ምስትምሳል ኣተወት። በሊ ንደዋወል፣ ቻው። ምኒን ቅድሚ ምጅማራ ሞባይሉ ዓጸወ። ካርመል፣ እስራኤል ኣብ ዝቖጸራ ቦታ ምስ ተረኽበት ቅድሚ ሰላምታ ተማሊኣቶም ዝመጸት ደብዳቤታት እያ ኣረኪባቶ። እንታይ እዮም? እስራኤል ሰንበደ። ኣዒንቱ ድማ ኣብቶም ኣብ ዝነበሮ ጣውላ ተዘርጊሖም ዝነበሩ ደብዳቤታት ገበረ። እቶም ትሰደለይ ዝነበርካ ደብዳቤታት እዮም። ሕጂ ግና ሌላ መስሪትና ስለ ዘለና ናብ ዋንኦም ክመልሶም ኣለኒ። እንታይ ኢኺ ትብሊ ዘለኺ? እስራኤል ዝብሎ ጠፍኦ። እናፈለጥካ ኣይትሕተተኒ። ትማልኽ እንታይ ኮንካ ኢኻ እዛ ደብዳቤ እዚኣ ሰዲድካለይ? ነታ መወዳእታ ዝተቐበለታ ሰታሪት ኣልዒላ ኣረከበቶ። ካባይ እንታይ ዲኻ ትደሊ ዘለኻ እስራኤል? ክምልሰላ ፈጣጣት ኣዒንታ ዝያዳ ኣፍጠጠትሉ። እስራኤል ነቲ ብኢዱ ዝተጻሕፈ ደብዳቤታት ገናጺሉ ምስ ተዓዘቦ፣ ጸሓይ ከም ዝሃረሞ በረድ መኺኹ ተረፈ። እንታይ ከም ዝብል ስለ ዘይፈለጠ፣ ግንባሩ እናደረዘ ኣጽቀጠ። ንስኺ ካርመል ኢኺ ማለት ድዩ? ደቓይቕ ኣብ ስቕታ ድሕሪ ምዕቋብ ሓተታ። እንታይ ኢኻ ትጻወት ዘለኻ? ስለምንታይ ብንጹህ ከም ዘይቀረብኩኻ ናብ ጭርጭር ኣዕብዲ ትወስደኒ? እዞም ደብዳቤታት ብኢድካ ዝተጻሕፉ ናትካ ዶ ኣይኮኑን? ኣቐዲመ ኣብ ገዛኻ ቅዳሕ ናይ ሓንቲ ካብዞም ደብዳቤታት ብዓይነይ ርእየ። እናፈለጥካ ከም ዘይፈለጥካ ክትመስል ትደሊ ኣለኻ? ኣዋጠረቶ። ህድእ እሞ በሊ ካርመል። በለ እስራኤል ንኽሓስብ ዕድል ክትህቦ እናሓተተ። ኣነ ህያብ ምዃንኪ እምበር ካርመል ዝብል እምነት ኣይነበረንን። ካርመል እንከሎ ስምኪ ስለምንታይ ህያብ ኢልኪ ተላሊኽኒ? ንስኻኸ ስለምንታይ ተተሓቢእካ ደብዳበ እናሰደድካ ንፍቕሪ ትሓተኒ ኔርካ? ኣጊድካ ዘይትሓትት? እቲ ዝገረመኒ ድማ ብኣካል ምስ ተራኸብና እውን ስምዒትካ ኣሕቢእካለይ። እዚ እናፈለጥኩ ከመይ ገይረ ካርመል ኢለ ክላለየካ ትጽበ? እናፈለጥካኒ ከም ዘይፈለጥካኒ ክትከውን ካብ ደለኻ፣ ኣነ ድማ ኣድጊ ንዝገበረካ ጠይቂ ግበሮ ዝብል ስምዒት ሓዲሩኒ። እስራኤል ዝን ኢሉ ሓሳብ ኣተወ። ካርመል ትብሎ ዝነበረት ብፍላጥ ዝገበሮን ዝተጓዕዘሉን መንገዲ ኣይኮነን። ንኖህ ኢሉ ዝጸሓፎ ደብዳበያ ካርመል ከም ናቱ ጌራ ትዛረበሉ ነይራ። እስራኤል እቲ ምስ ካርመል ዝመስረቶ ዝምድና ክፈርሶ ስለ ዘይደለየ ሓቂ ክነግራ ኣይደፈረን። ኖህ ይፍቃሪ ምባል ንካርመል ንኻልእ በላዒ ኣሕሊፍካ ምሃብ ስለ ዝኾኖ ተቢዑ ከምኡ ክብል ኣይከኣለን። ካርመል ሓብተይ፣ እንታይ መስለኪ? ክዛረብ ሓሲቡ ሃንደበት ኣቋረጸ። እንታይ ደኣ ኾንካ? የፍቅረኪ እየ ካርመል ሓፍተይ። እስራኤል ንፈለማ እዋን ስምዒቱ ብጋህዲ ሓበራ። ምናልባሽ ከምዚ ክብል እንከለኹ ይትኣምንንን ትኾኒ። ኣምነካ እምበር፣ ስለ ዝኣመንኩኻ ዶ ኣይኮንኩን ባዕለይ ተላልየካ? ስለምንታይ ከም ዝተላለኹኻ ብዝርዝር ዘዕልለካ ግዜ ይህሉ ኸውን። ኣሕጽር ኣቢለ ክሕብረካ ዝደሊ ግና፣ ገዛኹም ምስ ዓደምካኒ ኣብታ ትጽሕፈላ ክፍልኻ ሓንቲ ቅዳሕ ናይ ትሰደለይ ደብዳበ ረኺበ። ሽዑ ድማ እየ ምሉእ ብምሉእ ንስኻ ብደብዳበ ትሓተኒ ምንባርካ ኣረጋጊጸ። ሓቂ ሓይሽ ኣብ ልዕሌኻ ጽቡቕ ኣጠማምታ ስለ ዘለንን ብዓቢኡ ድማ ኣድናቒትካ ስለ ዝኾንኩን ንትሕዝቶ ደብዳቤኻ ብኻልእ ስምዒት ኣይረኣኽዎን። ምንም ከይሓብአት ሓቀኛ ስምዒታ ሓበረቶ። እስራኤል ኣዘራርባ ካርመል ልቡ ስለ ዝተንከፎ ሓቂ ክዛረብ ከም ዘለዎ ተሰቆሮ። ካርመል ሓብተይ፣ ሓደ ሓቂ ክነግረኪ ስለ ዘለኒ ጽን ኢልኪ ስምዕኒ። ብምባል ዝጀመረ ዘረብኡ፣ ኣብ ዝተፈላለየ እዋን ዝጽሕፈላ ዝነበረ ደብዳቤታት ኖህ ንዝተባህለ መንእሰይ ንምሕጋዝ እምበር፣ ንሱ ሓሲቡ ዝጸሓፎ ደብዳበ ከም ዘይኮነ ሓበራ። እዚ ክብል እንከለኹ ግና ኣነ የፍቅረክን እየ ማለት ኣይኮነን። እንታይ ኢኻ ትብል? ካርመል ዘይተጸበየቶ ብምስማዓ ኣዝያ ሰንበደት። እቲ ወዲ መን ኢልካኒ? ኣብ መኪናይ ደብዳበ ክስሉኽ ብተንቀሳቓሲ ስእሊ ዝሰኣልክዎ ሓደ መንእሰይ ኣሎ። ንዑ ዲኻ ትብለኒ ዘለኻ? ኣእዳዋ ጠሚራ ሓተተቶ። ከየርኣኽኒ ክፈልጦ ኣይክእልን እየ። እቲ ዝጸሓፍኩሉ ደብዳቤታት ዘብጽሓልኪ ዝነበረ ግና ኖህ ዝበሃል ወዲ ትምህርተይ ዝነበረ እዩ። እንታይ ኾንካ ደኣ ከምኡ ትገብር? ደብዳበ ብምጽሓፍ ልቢ ጓል ኣንስተይቲ ክልወጥ ይከኣል ድዩ? ከም ደራሲ መጠን ካልእ ስጉምቲ ክወስድ ኣብ ክንዲ ትምዕዶስ? ዘረባኣ ከይዛዘመት ቀው ኢላ ተመልከተቶ። ካርመል ሓብተይ፣ ኣነ ዝጠቕሞ ዝብሎ ምኽሪ ለጊሰሉ እየ። ንሱ ግና ፈጺሙ ዝሰምዕ ኣይኮነን። ኣዝዩ ኣፍቂሩኪ ስለ ዝነበረ፣ ብዘይካ ብደብዳበ ስምዒቱ ክገልጽ ካልእ ዓቕሚ ኣይነበሮን። ኣብዚ ጉዳይ እዚ ድማ ብዘይካይ ካልእ ዝሓገዞ ሰብ ኣይነበረን። ተናዘዘ። ነዚ ትብሎ ዘለኻ መንእሰይ ሕራይ እንተዝብሎ ነይረኸ? ስምዒቱ ክትፈልጥ ቀው ኢላ ጠመተቶ። እስራኤል ስምዒቱ ብኸመይ ከም ዝገልጽ ኣይፈለጠን። እቲ ኣሰንባዲ ዘረባ ግና ስምዒቱ ሰሪቕዎ ነበረ። ነታ ከም ብርሃን ጸሓይ ዝሓስባ ድምቀታ ዘይሃስስ ባና ወርሒ ካርመል ንኻልእ ኣሕሊፉ ክህባ ኣይደልን እዩ። ኣይ፣ ኣይ ኢለ መልቀስኩ እምበር እንታይ ክገብር ኢልክኒ ኢኺ? ድሕሪ ነዊሕ ሓሳብ ስምዒቱ ገለጸላ። እቲ ጸገም ዝመጸ ንስኺ ምዃንኪ ብዘይምፍላጠይ እዩ። እዚ ወዲ ኣዝዩ ዘሸግረኒ ነይሩ። ሕሉፍ ሓሊፉ ንሓብቱ እናለኣኸ ቤተይ ነዛ ኮፍ እዩ ከሊኡኒ። ወዲ ትምህርተይ ስለ ዝነበረ ድማ ይርዳእካ ኢለ ከፋንዎ ኣይከኣልኩን። እሞ ሕጂ ኸ እንታይ እዩ ርእይቶኻ? ብዛዕባ እንታይ? በለ እስራኤል ዝያዳ ክተብርሃሉ ብምሕሳብ። ነቲ ደብዳቤ ትጽሕፈሉ ዝነበርካ መንእሰይ እንታይ ክብሎ ኢኻ ትደሊ? እዋእ፣ ከባድ ሕቶ እያ። ሕራይ ክብሎ ፈቓደኛ ትኸውን ዲኻ? ኣይትገብርዮን እባ ትኾኒ። እሞ ከምታ ንዕኡ ከተእምነሉ ዝተጋደልካ፣ ንዓይከ ካብዚ ዘይመርጾ መንእሰይ ንኽገላገል እንታይ ኢኻ ትሕግዘኒ? እስራኤል ንገለ ካልኢታት ድሕሪ ምሕሳብ፣ ኣነ ንኖህ ይኹን ንኻልእ ኣሕሊፈ ክህበኪ ይደልኒ። እንታይ ከም ዝሕግዘኪ ግና ክሓስበሉ። ሕጂ እንተ መጺእካኸ ከም ቀደምካ ደብዳበ ክትጽሕፈሉ ዲኻ? እንድዒ። በለ ኖህ ኣብ ሓሳቡ ስለ ዘይጸንሐ ክምልስ ኣይከኣለን። ከመይ ኢኸ ዝመስል? ሓደ መዓልቲ ከርእየኪ እየ። እስራኤል ኣብታ ምስ ካርመል ዝተራኸበላን ምስጢሩ ዝተቓልዓላን ምሸት ፈጺሙ ድቃስ ዝበሃል ክወስዶ ኣይከኣለን። ምሉእ ለይቲ ምስ ሕልንኡ ክታረኽ እዩ ሓዲሩ። ኣብ ልዕሊ ኖህ ክፍጽሞ ዝሓስብ ዝነበረ ተግባር ከይጀመሮ እንከሎ ፍርሒ ይቕስቅሰሉ ነበረ። ድሕሪታ ርክብ ምስ ካርመል ንሱን ኖህን ከም ደቂ ትምህርቲ ክረኣዩ ከም ዘይኮኑን ኣብ መንጎኦም ኲናት ከም ዝተወልዐ ይኣምን ነበረ። ምኽንያቱ እቲ ጉዳይ ንኖህ ናይ ህይወት ሕቶ ስለ ዝነበረ ብቐሊሉ ከም ዘይገድፎ ይፈልጥ እዩ። ብፍላይ ብሓጋዚኡ ዝነበረ እስራኤል ሕማቕ ክመጾ ዝቕበሎ ከም ዘይከውን ግምት ነበሮ። እስራኤል ብኣንጻሩ ንካርመል ኣሕሊፉ ክህባ ይደሊ ብዘይምንባሩ ንዝመጸ ፍልምያ ክገጥም ድሉው ነበረ። ኣብ ውሽጡ ንካርመል ዝሃቦ ቦታ ንዝኾነ ብድሆ ክገጥም ሓይሊ ከም ዝህቦ እምነት ነበሮ። ንኖህ ፊት ንፊት ምፍላም ግና ዝደልዮ ኣይኮነን። ኖህ ከይፈለጠን ብምስጢርን ምስ ካርመል ርክብ ክገብር እዩ ዝመርጽ። ኣስመራ ግና ጸባብ እያ። ሓሰበ ስግኣት እናተሰምዖ። እቲ ጸገም ካብ ኖህ ጥራይ ከም ዘይመጽእ ምስ ተሰቆሮ ግና ስግኣቱ መመሊሱ በረኸ። ቀዳመይቲ ጸላኢተይ ሎኢስ እያ። በለ ምስ ነብሱ ንሓድሽ ዝምድንኡ ክተሰናኽል ዝከኣላ ከም እትገብር እናተጠራጠረ። ኣብ መንጎ ሎኢስን ኖህን ክቕርቀር እየ። ናይ ኖህ ንቡርን ዝጽበዮን እዩ። ናይታ ሎኢስ ግና በየናይ ኩርናዕ ከም እትመጾ ስለ ዘይፈለጠ ክሓስብ ጀመረ። ኩሉ ሓይላ ኣኻኺባ ክትመጸኒ እያ። ሓሰበ ኣብ ዓራት ኮይኑ። ብደገ ዝሰምዖ ዝነበረ ነጎዳን መስታ ናይ በርቅን ሓሳቡ ኣይተሻምዎን። ኖህ ከም ሰብ ክርእየኒ ስለ ዘይኮነ ሕልናይ ኣይድቅስን እዩ። ኣቐዲሙ እኳ ካብ ባዶ ተበጊሱ ዝጠርጠረኒ፣ ምስ ካርመል ዕርክነት ምጅማረይ እንተፈሊጡ ግና ነብሱ ክቐትል፣ ንዓይ እውን ክልክመኒ ይኽእል እዩ። ስግኣት ተሰምዖ። እንተገደፍኩሉ እውን ካርመል ሕራይ ክትብሎ ኣይኮነትን። ክልቴና ካብ ንኸስራ ኣነ እንተተዓወትኩ ይሓይሽ። በለ ንተግባሩ ብምኽንያት ከም ቅቡል እናወሰደ። እስራኤል ጸገም ከጋጥሞ እንከሎን ምኽሪ እንተደልዩን ናብ ዓርኩ ናብ ኣቢሜሌክ እዩ ዝድውል። እታ ናይታ መዓልቲ ርክብ ድማ ምሉእ ብምሉእ ኣብ ዘጋጠሞ ጉዳይ ዘተኮረት ነበረት። ኣቢሜሌክ ዓርኩ ዝሓበሮ ምስ ሰምዐ ግንባሩ ብኢዱ ደጊፉ ዝን በለ። እንታይ ደኣ ዝን ኢልካ? እዚ ጉዳይ ኣፍሪሑካ ድዩ? እስራኤል ብትብዓት ሓተተ። ውሽጡ ግና ብሳዕቤን ናይቲ ዝሓስቦ ዝነበረ ጉዳይ ይሻቐል ነበረ። ንስኻ ፈጺምካ ኣይፈራሕካን ሓቀይ? ኣንታ ሓቆም እባ እዮም ዓሻ ደሓን ኣሎ ክብሉ። ኣነ ዓሻ እየ? ለባም እምበር። ኣባጨወ ኣቢሜሌክ። እዚ ትኸዶ ዘለኻ መንገዲ ንኖህ ናይ ህይወትን ሞትን ሕቶ እዩ እስራኤል። ብድርሰትካ ከም ዘይተወረኻ ብሰንኪ ጓል ክትዋረድ ጽቡቕ ኣይኮነን። ኣዋልድ ተሳኢነን ኮይነን እንድየን ዓይንኻ ናብ ካርመል ኣዕሪፍካ? ጽቡቕ ጌርካ ሕሰብ እስራኤል። ንውርደት ክትሃድና የብልካን። ምኽንያቱ ኣቐዲምካ ንኽብሪ ሃዲንካዮ ስለ ዝኾንካ። ኖህ ከማኻ ሰብ እዩ። ኣብ መንጎ ሎኢስን ኖህን ትቕርቀር ስለ ዘለኻ፣ ኣብ ሓደ እዋን ንኽልተ ሰባት ትብድል ከም ዘለኻ ፍለጥ። ብዙሓት ኣዋልድ ትፈልጥ እንከለኻ፣ ካርመል ኣብ ጸገም ከተውድቐካ ኣይተፍቅድ። ኣንታ ኣቢ፣ እንታይ ኢኻ ኮነ ኢለ ባዕለይ ከም ዝገበርክዎ ኾንካ ትዛረብ? እዚ ጉዳይ ብሃንደበት ዝኾነ እዩ። ንካርመል ፈልጣ ዶ ነይረ? ከምቲ ዝረኣኻዮ ብዘይእመን ምኽንያት ግና ተላሊና ጥራይ ዘይኮንና፣ ልብታትና እውን ባዕለን ተቐራሪበን። ኣምላኽ ይላልየና ኣባ ዓርከይ። ኣንታ በጃኻ ንኣምላኽ ኣብ ዘይቦትኡ ኣይተእትዎ። ኣምላኽ ናብ ኩሉ ዝዘውር ዓይኒ ኣይሃበካን። እሞ ሰይጣን እዩ ኣራኺብና ክብል ትደልየኒ ኣለኻ? እንድዒ፣ ኣምላኽ ግን ኣብዚ ናትካ ጉዳይ ከተእትዎ ጽቡቕ ኣይኮነን። ንኖህ በድሎ ኢሉ ዝልእኽ መልኣኽ ፈጣሪ ኣይሰደልካን እዩ። መበል 42 ክፋል ተኸታታሊት ልቢ ወለድ ዛንታ ገያሺት ልቢ በዚ ተዛዚማ ኣላ። መበል 43 ክፋል ኣብ ዝቕጽል ተኸታተሉ።